ሰላም ኩብራት ተከታተልቲ መረብ ቲቪ ኣብ ዘለኹሞ ሰላም ክትኮኑ እንዳተመነና ንሎሚ ማሃሪዝ ዝኾነ ፅሑፍ ሒዘልኩም ቀሪበ ኣለኹ። እምበኣርከስ ኩብራት ተከታተልቲ ብኣኹም ወገን ድማ ሸር ሳብስክራይብ ኣብ ምግባር ኣይትረስዑ። ሰናይ ምክትታል። ስቕታም ስቕታ ልቦና እዩ ክበሃል ሰሚዕኩም ዶ ትኾኑ? ስቕ ብምባልካም ካብ ኣሉታውያን ነገራት ሕማቕ ካብ ምዝራብ፣ ሕማቕ ናይ ሰባት ካብ ምምናይን ሕሜታን ኰታም ካብ ኩሉ ሕማቕ ነገራት ክድሕነካ ይኽእል እዩ። እንተኾነ ስቕታም መዓስን ኣበይን ክትጥቀመሉ ከም ዘለካም፣ ብሰንኪ ዘይምስትውዓልካም ብዙሕ ነገራት እውን ክትከስር ተኽእለሎም። ወላ እኳም ሓደ ሓደ ግዜም ዓሻ ስቕ እንተበለም ለባም ይመስል እንተ ተባህለም ውሽጢኻ እንታይ ፀይሩን እንታይ ይሓስብን ብጀይካኻ ዝፈልጦ ሰብ የለን። ስቕ ከኣለን ምረፅን። ብመሰረት መፅናዕትታት ኣብዚ እዋን ልዕሊ ዝኾነ ግዜም ካብ ዝሰምዕ ዝዛረብ ሰብ በዚሕሎም። ሰባት እንታይ ይዛረቡ ብዘየገድስ መብዛሕቲ እዋን ክዛረቡ ጥራይ ስለ ዘለዎም ዝዛረቡ ማእለያ የብሎምን። ብምዝራብና ካብ እንኸስቦ ንኸስሮ ከም ዝበዝሕ እዮም ጸብጻባት ዘመላኽቱ። ሰብ ሎሚ ስቕ ብምባልካም ከም ዕቡስ ዕኑድ ኣፍሉጣ ዝጐደሎም ኰታስ ንዅሉ ኣሉታዊ ሸነኻት ትውክል ገይሮም ዝወስድዎም ሒደት ኣይኮኑን። ወላ እኳም ሰባት ብኸምዚ ይግለጽዎም ስቕታ ብዘይካቲ ሓያል ማንም ከም ዘይክእላ እዩ ዝንገር። ኣብ ሓደ ጽሑፍ ሓሙሽተ ስቕ ክትብል ዝድለየሉ ቅድመ ኩነት ክብል ካብ ዝጠቐሶም ነጥብታት ወስ ክነብለኩም። ቀዳማይ፣ ኣብ እትዛረበሉ እዋን ንሓሳብካ ብግቡእ ክርዳኣልካ ምስ ዘይክእል ዓይነት ሰብ ምስትህሉ ስቕ ከኣል። ካልኣይ፣ እንታይ ክትዛረብ ከም ዘለካም ብንጽር ኣብ ዘይትወስነሉ እዋን ስቕታ ምረጽ። ብፍላይ ኣርእስታት ገለገለ ዕላላት ካብ ዓቕምኻን ፍልጠትካን ወጻኢ ምስ ዝኾኑ ካብ ምዝራብ ተቖጠብ። እንተኽኢልካ ስማዕ፣ ካብኡ ተረፈ ድማ ንስለ ምዝራብ ኢልካ ኣይትዛረብ፣ መምዘኒኻ ከይከውን። ሳልሳይ፣ ሓደ ሰብ ብዛዕባ ባህርያት ኮነም ንጥፈታት ካልእ ሰብ ኣልዒሉ ኣብ ዝነቕፈሉ እዋን ዝገልጸሉ እዋን እትዛረበሉ ዘሎ ሰብ እንታይነቱ ብዘየገድስ ክትሕለቐሉ ኣይትፈትን። እዚ ብምግባርካ ምናልባት ምስቲ ነቲ ሓሳብና ናብ ባይታ ዘውርድ ዘሎ ሰብ ኣብ ግጭት ካብ ምእታው ከናግፈካ ስለ ዝኽእል። ስለዚ ኣብ ከምዚ ሃዋህ ክብረትካ ሒዝካ ስቕ ተመረፅካ ይሓይሽ። ራብዓይ፣ መበገሲኡ ፍለጡ ኣይትፍለጦም። ሓደ ሰብ ብስምዒት ኣብ ዝዋጫወጨሉ እዋን ስቕ ከኣል። ኣእዳው እናወጣወጠም እቲ በደል ናትካ ምዃኑ ከረዳኣካ ካብ ምፍታን ሰብ ርሓቕ፣ ወላ እውን ኣብቲ ንስኻ ቕኑዕ ምህላውን ዝተኣመመንካሉን ግዜም እቲ ምንታይ ኣብ ርሱን ስምዒታዊ ሕርቃን ዝርከብ ሰብ እንታይ ይብል ከም ዘሎ ፍጹም ክርድኦ ኣይክእልን እዩ። ግዜ ሂብካም ካልእ እዋን ክተዛረረርቦ ምረጽ። ሓሙሻይ፣ ምሳኻ ብታሪኻዊ ድሕረ ባይትኡ ኩሉ ኩነታቱን ምስ ዝመሳሰል ሰብ ኣብ እትራኸበሉ እዋን ብስምዒት ከምዝን ከምትን ኢና ካብ ምባል ተቖጠብ። ብዛዕባ ገዛእ ርእስኻ ጠዋቒ ዘይብልካም ኣነ ከምዝን ከምትን እየ ብምባል ኣወግድ።
እትምንታይ ኣብ ህይወት ዝተፈላለየ ምኽንያታት ዝተለለኻዮ ሰብ እንታይነቱ ፈሊጥካ ዝቐርበካ ኣካል ብምንታይ ከም ዝቐረበካን ከም ዝፈተወካን ክትገልጸሉ ኣድላይነት የብሉን። እቲ ዝጸላዓካ ሰብ እውን ብተመሳሳሊ። ስለዚ ኣብ ከምዚ ሃዋህ ስቕታ ሕርያኻ ይኹን። ክቡራት ሰማዕትና፣ እዚ ክትከታተልዎ ጸናሕኩም ስቕታ ትብል ጽሑፍ እያ ነይራ። እምበኣርከስ ክቡራት ተኸታተልቲ፣ ኣብ ካልእ መደብ ብኻልእ ትሕዝቶም ክሳብ ንራኸብ ሰላም ድሓንቀኒዩ።